ሰላም ንዓኹም ይኹን ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 14 መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ዓርቢ 18 ሓምለ ኣብ መበል 13 መድረኽ ኣብ ናይ ዓቐብ ናይ ውልቂ ናይ ግዜ ውድድር ዘካየደ ዙር ፈረንሳ፣ ቀዳም 19 ሓምለ ኣብ ተረርቲ ዓቐበታት ናይ ጽርግያ ውድድር መበል 14 መድረኽ ከሰላስል እዩ። ካብታ 50 ኪሎ ሜትር ካብ ዶባት ስጳኛ ርሒቓ ትርከብ ከተማ ባዩ እትነቅል እዛ መድረኽ፣ ኣብታ ካብ 20 ክፍለ ዘመን ጀሚራ ናይ ምንሽርታት መዘናግዒ ቦታ ዝኸፈተት ከተማ ሱፐር ባንግረስ እትዛዘምን 182.6 ኪሎ ሜትር እትሽፍንን ፈታኒት መድረኽ እያ። ተቐደምቲ ብሓፈሻ ኣብዛ 5000 ሜትሮ ልዕሊ ጽፍሒ ባሕሪ ዝድይቡላ መድረኽ፣ ካብ መበገሲት ቦታ ካብ 200 ሜትሮ ልዕሊ ጽፍሒ ባሕሪ ተበጊሶም ክሳብታ ዝበረኸት ቦታ ማለት መድረኽ እትዛዘመላን 2110 ሜትሮ ልዕሊ ጽፍሒ ባሕሪ ዘለዋን ቦታ ክሓኹሩ እዮም። እዛ መድረኽ ነቶም ናይ ግዜ ከምኡውን ኣብ ማልያ ኣንበሳ ዓቐብ ዝቃለሱ ተቓደምቲ ትምእምእ ኮይና፣ ቢንያም ግርማይ ዝርከቦም ናይ ቅጽበታዊ ውድድር ተቓደምቲ ግና ሓንቲ ክረብሑላ እትኽእል ቦታ ተሰሪዓትሎም ኣላ። ብዘይካ ኣብተን ናይ ውልቂ ናይ ግዜ ውድድር፣ ኣብ ነፍሲ ወከፍ ናይ ጽርግያ ጸወታ ኣብ መንጎ ውድድር ትስራዕ ቅጽበታዊ ውድድር ኢንተርሚዲየት ስፕሪንት ኣብዛ መድረኽ እውን ቅድሚ እተን ተረርቲ ዓቐበታት ተሰሪዓ ምስ ምህላዋ፣ እቶም እንኮ ንቀጠልያ ማልያ ዝወዳደሩ ናይ ሽኳ ተቓደምቲ ዝበለጸት ዕድሎም እያ። ኣብ ዝሓለፉ መድረኻት ከም ኣብነት ኣብታ ታዲ ፖካቻ ተዓወትላ መበል 12 መድረኽ ኣብ መበል 95 ኪሎ ሜትር ተሰሪዓ ነበረት ኢንተርሚዲየት፣ ዋላ እኳ ፎኳስ ትኹን ናይ ኣርባዕተ ካታጎሪ ዓቐብ ሓሊፍካ ትብጻሕ ነይራ። እዛ ኣብ መበል 14 መድረኽ ዘላ ኣብ መንጎ ጸወታ ትርከብ ቅጽበታዊ ውድድር ዝካየደላ ቦታ ግና ዝኾነ ኣብ ቅድሚያ ዓቐብ የብላን። እዚ ክበሃል እንከሎ ግና ውድድር 70 ኪሎ ሜትር ምስ ተላዕሎ ትርከብ ብምዃና ምስቲ ንውሓት ኪሎ ሜትር ብኣግባቡ መጥቃዕቲ ብዝገብሩ ተቓደምቲ ዓባይ ጉጅለ ክትሕቆንን ኪኖ ናይ ሽኳ ተቓደምቲ ካልኦት ክኸስቡላን ግና ይኽእሉ እዮም። ምናልባት ኣብዛ ምስቲ እዛ መድረኽ ተበገሰትሉ ብራኸ ብምዝማድ ብዘይካ ቁሩብ ብራኸ ቅድሚኣ ዝኾነ ኩርባ ወይ ዓቐብ ዘይብላ ኢንተርሚዲየት፣ ሕጂ እውን ኣብ ቀጠልያ ማልያ ዝቃለሱ ዘለዉ ቢንያም ግርማይን ጆናታን ሚላንን ዝለዓለ ነጥቢ እንተዘይወሲዶም ዝዓበየ ክሳራ ክትጽብጸብ ይኽእል እዩ። ምኽንያቱ ኣብዛ ካልኣይቲ ሰሙን ውድድር ብዘይካ ኣብታ ረቡዕ ዝነበረት ኢንተርሚዲየት ዝወሰዱለን ሚላን ኣርባዕተ፣ ቢንያም ሰለስተ ናይ ኢንተርሚዲየት ነጥቢ ዛጊት ዝለዓለ ነጥቢ ከይከሰቡ ክጓዓዙ ተቐሲቦም ምስ ምህላዎም እታ ኣብ ሓደጋ ዘላ ቀጠልያ ማልያ ዝያዳ ካብ ቁጽሮም ወጻኢ ከይትኸውን ይስጋእ። እዚ ማለት መበል 13 መድረኽ ናይ ውልቂ ናይ ግዜ ውድድር ብምዕዋት 20 ነጥቢ ዝወሰደ ታዲ ፖካቻ ነጥቡ ናብ 203 ኣዕሪጉ ካብ ወናኒ ቀጠልያ ማልያ ዘሎ ጆናታን ሚላን ብ28 ነጥቢ ጥራይ ድሒሩ ካልኣይ ደረጃ ተሰሪዑ ብምህላው እዩ። ነዛ መድረኽ ክዕወተላ እውን ዝለዓለ ተኽእሎ ስለ ዘለዎ ፍልልዩ ናብ ትሕቲ 10 ነጥቢ ከጉድሎ ይግመት። ምስቲ ኣብ ሳልሳይን መዛዘምን ሰሙን ካብ ዘለዋ ሽዱሽተ መድረኻት እተን ዝበዝሓ ነቶም ናይ ግዜ ተቓደምቲ ዝምችኣን ክኸስብሎን ዝግመቱን ብምዃኖም ከኣ ነዛ ማልያ ናይ ምውናን ዝለዓለ ሚእታዊት ኣለዎ፣ ዝኾነ ስፖርታዊ መሰናኽል እንተዘየጋጢምዎም። በዚ ድማ ኣብዛ ማልያ ዝቃለሳ ዘለዋ ጋንታት ከም ሊድል ትሬክን ኢንተርማችን ቅድሚ እዛ ኢንተርሚዲየት ንዝፍጠር መጥቃዕቲ ክቆጻጸሮ እንተዘይክኢለን፣ ወላ እውን ዓቐብ ዘይብሉ ሓውሲ ጎልጎል እንተኾነ፣ 70 ኪሎ ሜትር ግና ንመጥቃዕቲ ምፍጻም እኹል ከይኮነ ኣይተርፍን እዩ። ከይተጠቀማላ ክሓልፋ እውን ይኽእላ እየን። ኣብ መበል 12 መድረኽ ዝኾነ ነጥቢ ዘይወሰዱ ጆናታን ሚላንን ቢንያም ግርማይን ዛጊት ኣብተን ነጥቢ ዝወሰዱለን ኢንተርሚዲየት ነፍሲ ወከፎም ብድምር 131.96 ነጥቢ ብምርካብ ኣብ ቅድሚት ይርከቡ። ብመንጽሩ ኣብታ መድረኽ ምስ ሃዲማ ዝወዓለት ጉጅለ ዝነበረ ኣንቶኒዮ ቱርጁ ሻድሻይ ብምእታው 10 ነጥቢ ወሲዱ፣ ብድምር ኣብ ኢንተርሚዲየት ማዕረ ቢንያም 96 ነጥቢ ወሲዱ ኣሎ። ክልቲኦም ኣብዛ መበል 14 መድረኽ ነጥቢ እንተወሲዶም ድማ ክፈላለዩ እዮም። ድሕሪ እዛ ኣብ ጫፍ ፋልመይቲ ዓቐብ እዛ መድረኽ ተሰሪዓ ዘላ ኢንተርሚዲየት፣ እቲ ውድድር ዝያዳ በቶም ናይ ጂሲ ተቓደምቲ እዩ ክበሓት። ቀንዲ ዕላማኦም ንናይ ኢንተርሚዲየት ቦታ ክኸስቡ ክኣትዉ ትጽቢት ዝግበረሎም ናይ ሽኳ ተቓደምቲ ድማ፣ ድሕሪ እዛ ክኸስቡላ ዝግመት ቦታ ካብ ሸፈነ ካሜራ ተኣልዮም ግዜኦም ሓልዮም ንምውዳእ ጥራይ እዮም ክሰርሑ። ቀዳመይቲ ዓቐብ እዛ መድረኽ ድማ ካብታ ኢንተርሚዲየት ትዛዘመላ ቦታ ክሳብ ጥርዛ 18.9 ኪሎ ሜትር ኣብ ማእከላይ ገምጋም 7.4 ሚእታዊት መጠን ምንቅዕራር ትርከብ ኣዝያ መራር ዓቐብ እያ። ነዛ ዓቐብ ሓቒፋ ዘላ ሶቪኒየር ጆኮድ ጎደት ተባህለት ኣብ ዓበይቲ ጎቦታት ፒሪያንስ እትርከብ ዓዲ ሎሚ ዓመት ንመበል 89 ግዜያ ኣብ ዙር ፈረንሳ ትካተት ዘላ። እቲ ዝለዓለ መዐቀኒ ማለት ሆርስ ካታጎሪ ዝተዋህባ እዛ ዓቐብ ኣብ 2110 ሜትሮ ልዕሊ ጽፍሒ ባሕሪ ትርከብ ዝበረኸት ቦታ እዛ መድረኽ ኮይና፣ ኣብቲ ቦታ ዝውሰድ ዝለዓለ ናይ ዓቐብ ነጥቢ ማለት 20 ነጥቢ ድማ ዝያዳ ኣኽሳብን ደረጃኻ ብሓደ እዋን ክብ ዘብልን እዩ። በዚ ድማ እቶም ኣብ ማልያ ኣንበሳ ዓቐብ ዝቃለሱ ዘለዉ ተቓደምቲ ክተጉድሶም እያ። ካብ ካልኣይ ክሳብ ሻምናይ ዝኣተዉ ተቓደምቲ እውን ብተኸታታሊ 15፣ 12፣ 10፣ 8፣ 6፣ 4ን 2ን ነጥቢ ክወስዱ እዮም። ኣስታት 17 ኪሎ ሜተር ቁልቁሎት ዝዓቐብ ድሕሪ ምውራዱን ካልኣይቲ ግና ናይቲ መድረኽ ዝፈኾሰት ዓቐብ ኣብ ዲ ኣፒሶን ተባህለ ኣብ መበል 119 ኪሎ ሜተር ተሰሪዓ ኣላ። እዛ 5 ኪሎ ሜተር ዝንውሓታ ዓቐብ ማእከላይ ገምጋም መጠን ምንቅዕራራ ከምቲ ናይ ሆርስ ካታጎሪ ዝነበረ ኣቐዲሙ ዝድይቦ 4.4 ሚእታዊት እዩ። ናይ ክልተ ካታጎሪ ዓቐብ እውን እያ። ኣብዛ መድረኽ ዝለዓለ መጠን ምንቅዕራር ዘለዋ ዓቐብ ኣብ 150 ኪሎ ሜተር ዘላ ናይ ሓደ ደረጃ ዓቐብ ኮይና ናብ ጥርዛ ንምብጻሕ ኣብ 8.1 ሚእታዊት ማእከላይ ገምጋም መጠን ምንቅዕራር 7.1 ኪሎ ሜተር ምሕኳር የድሊ። እዛ ንቐዳማይ ደየባ 10 ነጥቢ፣ ንኻልኣይ ሸሞንተ፣ ንሳልሳይ ሽዱሽተ፣ ንራብዓይ ኣርባዕተ፣ ንሓምሻይ ክልተ፣ ንሻሻይ ከኣ ሓንቲ ናይ ዓቐብ ነጥቢ ትኽስብ ቦታ ብኣስታት 13 ኪሎ ሜተር ቁልቁለታ ናብታ መዛዘሚት ዓቐብ እዛ መድረኽ ትሕልፍ እያ። ከምቲ ኣብ ቅድሚ ትዕዝብቲ መበል 12 መድረኽ ዝበልናዮ፣ እታ ኣብ ዓቐብ ኣታካማ ኣብ 1529 ሜትሮ ልዕሊ ጽፍሒ ባሕሪ ትዛዘም ነበረት መድረኽ፣ ኣብዚ ናይ ሎም ዓመት ዙር ፈረንሳ ቀዳመይቲ ኣብ ዝለዓለ ብራኸ ትዛዘም ናይ ዓቐብ መድረኽ ምንባራ ይዝከር። መበል 14 መድረኽ እትዛዘመሉ ዓቐብ ሱፐር ባርገነስ ግና ካብኣ ብዝነውሐ ኣብ 1794 ሜትሮ ልዕሊ ጽፍሒ ባሕሪ ትርከብ ኮይና ዝለዓለ ብራኸ ዘለዋ ዓቐብ እያ። በዚ ኸኣ ካብተን ኣብዚ ካልኣይ ሰሙን ኣብ ዓቐብታት ፒሪያነስ ዝካየዳ መድረኻት እታ ዝለዓለ ብራኸ ትውንን እያ። እቲ ዝያዳ ዝበረኸ ቦታታት ዙር ፈረንሳ ግና ድሕሪ ዝመጽእ ሰኑይ እትውሰድ ናይ ዕረፍቲ ግዜ ኣብ ሳልሳይ ሰሙን ኣብ ጎቦታት ኣልፕስ ተሰሪዑ ምህላዉ ይፍለጥ። እዘን ኣብ ዝተፈላለየ መድረኻት መዛዘሚ ኮይነን ዘለዋ ኣትካማን ሱፐር ባርገነስን ዝተባህላ ዓድታት ሓደ ካብቲ ዘመሳስለን ናይ ምንሽርታት መዘናግዒ ቦታ ዘለወን ብምዃነን እዩ። ናብ መዛዘሚ ዓቐብ እዛ ሎሚ እንገልጻ ዘለና መድረኽ እንተተመሊስና፣ ኣብ ማእከላይ ገምጋም 7.5 ሚእታዊት መጠን ምንቅዕራር 12.6 ኪሎ ሜተር ንውሓት ኣለዋ። ዳርጋ ከምታ ታዲ ፖካቻ ኣብ መበል 12 መድረኽ ንቪንጌጋር መጥቃዕቲ ፈጺሙ ገዲፍዎ ተዓዝረ ተመሳሳሊ ፍጻሜ ክረኣየላ ይግመት። እዛ መድረኽ ካብታ ኢንተርሚድየት እትውድኣላ ቦታ ብዘይካ ውሑድ ኪሎ ሜተር ጎላጉል ዝዓብለሎ ዳርጋ ናይ ሓሶት ጎልጎል ዝበሃል ፎልስ ፍላት ዓቐበታትን ማዕረ ማዕሪኡ ጥንቃቐን ቁጽጽር ብሽከታ ዝሓትት ቁልቁለትን ዝበዝሓ ምስ ምዃና፣ ሕጂ እውን ኣብ ብጫ ማልያ፣ ማልያ ኣንበሳ ዓቐብ ከምኡውን ጻዕዳ ማልያ መንእሰያት ምግምጣል ወይ ተወሳኺ ፍልልይ ክትፈጥር ዝለዓለ ተኽእሎ ኣለዋ። መዛዘሚት ኮይና ዘላ ሱፐር ባርግነርስ ንመወዳእታ ግዜ ብ1989 ኣካል እዚ ውድድር ምስ ኮነት ኣብ ዝሓለፉ 36 ዓመታት ኣብዚ ውድድር ኣይተኻተተትን ጸኒሓ። ንፈለማ ግዜ ኣብ 1962 ክትኣቱ እውን ኣብ ናይ ውልቂ ናይ ግዜ ውድድር መዛዘሚት ኣብ ዝኾነትሉን ከኣ ፈደሪኮ ባሃመንታስ ዝተባህለ ተቓዳማይ ክዕወተላ እንከሎ፣ ኣብ 1979 በርናን ሃይንላይት፣ ኣብ 1986 ድማ ግረንድ ሌሞን ተዓዊትላ ነይሩ። ድሕሪ 1989 ሎሚ ኣብ 2025 ከ መን እዩ ሓድሽ ስም ዕዉት ከመዝግበላ? ነዛ መድረኽ ክዕወትላ ብቐዳምነት ተሓጽዮም ዘለዉ ናይዚ እዋን እቶም ዝበለጹ ሓኾርቲ ዓቐብ ዝኾኑ ታዲ ፖካቻን ዮናስ ቪንጌጋርድን እዮም። ፖካቻ ኣብ መበል 12 መድረኽ ኣብ ዓቐብ ኣትካማ ኣብ 2022 ብቪንጌጋርድ ዝወረዶ ስዕረት ደቢሱ፣ ኣብ መበል 13 መድረኽ ኣብ ናይ ውልቂ ናይ ዓቐብ ናይ ግዜ ውድድር ነቲ መሊኽዎ ዘሎ ቪንጌጋርድ በሊጹ ቀዳማይ ብምእታው ልዑል ፍናን ረኺቡ ኣሎ። ሕጂ እውን ኣብዚ ዓቐብ ናይዚ እዋን ዝበለጸ ተቓዳማይ መን ምዃኑ ከርኢ ይግመት። ኣብዚ ናይ ሎም ዓመት ውድድር ሓምሸይቲ ናይ መድረኽ ዓወቱ ከመዝግቡ ከኣ ዝለዓለ ሚእታዊት ተዋሂብዎ ኣሎ። ኣብ 2023 ዝነበሮ ብሉጽ ቁመና ክመልሶ ዘይከኣለ ዘሎ ቪንጌጋር እንተወሓደ ሓንቲ መድረኽ ክዕወት እኳ ዘይጸልእ ብምዃኑ፣ ብዓቢኡ ግና ነቲ ተነጺፉሉ ዘሎ ናይ 4 ደቂቕ ፍልልይ ቀስ ብቐስ ንኸጽብቦ ነቲ ፖካቻ ብኾፉ ዘመንጭዎ ዘሎ ጸዓት ዝብድህ ዓቕሚ ክሕተት እዩ። ተራ ደቂ ጋንትኡ ቪዝማ እውን ካብታ ኣብ ናይ መበል 10 መድረኽ ዝነበረ ብዝተፈለየ ዓቢ ክኸውን ኣለዎ። ብኻልኣይ ደረጃ ድማ ማቲያስ ሺከልሞዝ፣ ተይመን ኣርንስማን፣ ፌሊክስ ጋል፣ ሳይሞን ያትስ፣ ኣብ ሳልሳይ ደረጃ ድማ ምስ ፖካቻን ቪንጌጋርድን ክወዳደር ግዜን ተመክሮን ዝሓቶ ሬምኮ ኤቨነፖል እንተወሓደ ነታ ጻዕዳ ማልያ መንእሰያት ንምዕቃብ ክቃለስ እዩ። ምኽንያቱ ፍሎሪያን ሊፖቪች ኣብ ናይ ግዜ ውድድር ብዝኸሰቦ ግዜ ፍልልዩ ካብ 49 ካልኢት ናብ 6 ካልኢት ኣጽቢቦ ምስ ምህላዉ ንምዕቃቡ ዓቢ ስራሕ ይጽበዮ። ዓቐበታት ግና ንሬምኮ ኣዝዩ ክኸብዶ ይረአ ምስ ምህላዉ፣ ብመንጽሩ ብሉጽ መንእሰይ ክራይተሪዩም ዶልፊኖ ኮይኑ ናብዚ ውድድር ዝመጸ ሊፖቪች ከኣ ዓቐብ ናይ ምሕኳር ዓቕሙ የዕቢ ምስ ምህላዉ ክኸስበሉ እዩ ዝግመት። ፕሪሞዝ ሮግሊች፣ ሴፕ ኩስ፣ ኣዳም ያትስን ሚካኤል ውድስን እውን ሳልሳይ ደረጃ ናይ ዓወት ሚእታዊ ተዋሂቦም ኣለዉ። ኣብ መወዳእታ ፖካቻ ንብጫ ማልያ ካብ ቪንጌጋር ብ4 ደቂቕን 7 ካልኢትን ኣማሕዲጉ ክሕዛ እንከሎ፣ ንማልያ ኣንበሳ ዓቐብ እውን ብ37 ነጥቢ ለቢሱ ኣሎ። ሌኒ ማርቲንስ ብ27 ነጥቢ ይስዕቦም። ኣብ ቀጠልያ ማልያ ዝነበረ ደረጃታት ኣብ ቦትኡ እንከሎ፣ ፖካቻ ዕዉት ናይ ግዜ ውድድር ኮይኑ ብዝወሰዶ 20 ነጥቢ ግና ነጥቡ ናብ 203 ክብ ኣቢሉ ኣሎ። ካልኣይ ደረጃ ኮይኑ ከኣ ብ28 ነጥቢ ካብ መራሒ ጆናታን ሚላን ድሒሩ ድማ ይስዕቦ። ኣብ ማልያ መንእሰያት ከምቲ ተገልጸ፣ ሬምኮ ናይ 6 ካልኢት ፍልልይ ኣብ ልዕሊ ሊፖቪች ኣንጺፉ መሪሕነት ሒዙ ኣሎ። ኣብ ቅድመ ትዕዝብቲ መበል 15 መድረኽ የራኽበና። ሰናይ ምክትታል።